ሰላም ዝኸበርኩም ተዓዘብቲ፣ ከመይ ትውዕሉ? ንዝኽሪ ስርሒት ፈንቅል ንምድማቕ ዓመታዊ ዝካየድ ውድድር ፍርቂ ማራቶን ምብራቕ ኣፍሪቃ ሎሚ ዓርቢ 9 ለካቲት ንመበል 24 ግዜኡ ክካየድ ውዒሉ ኣሎ። ብሓፈሻ እቲ ውድድር ከመይ ከም ዝመስል ዝድህስስ ትሕዝቶ ቀጺሉ ክስዕብ እዩ። ብሩኽ ምክትታል። ንዝኽሪ ስርሒት ፈንቅል ንምድማቕ ብዓለም ለኻዊ ማሕበር ኣትሌቲክስ ዓለምን ማሕበር ኣትሌቲክስ ምብራቕ ኣፍሪቃን ኣፍልጦ ዘለዎ ውድድር ቻምፒዮን ፍርቂ ማራቶን ምብራቕ ኣፍሪቃ ሎሚ ዓርቢ 9 ለካቲት ኣብ ሰዓታት ንግሆ ኣብ ወደባዊት ከተማ ባጽዕ ተኻይዱ። ኣብዚ ውድድር ኣብ ናይ ደቂ ተባዕትዮ ካብ ውሽጢ ሃገር ሃገራዊት ጋንታ ኣትሌቲክስ ኤርትራ፣ ካብ ዞባታት ሚኒስትሪ ምክልኻልን ናይ ውልቅን፣ ካብ ናይ ደገ ድማ ካብ ኢትዮጵያ፣ ታንዛንያ፣ ኬንያን ኡጋንዳን ዝመጹ ኣትሌታት እዮም ተሳቲፎም። ዝሓለፈ ዓመት ኣብዚ ውድድር ንሳምሶም ኣማረ ተኸቲሉ ካልኣይ ተርታ ሒዙ ውድድሩ ዝፈጸመ ኢትዮጵያዊ ኣትሌት በላይ ጥላሁን ነዚ ውድድር ክዕወተሉ ብምባል ንለሊሳ ኣራርሳ ዝተባህለ ካልእ ኢትዮጵያዊ ኣትሌት ሒዙ እዩ መጺኡ። ነዚ ውድድር ንምድማቕ ከባቢ 300 ዝኣኽሉ ናይ ሚኒስትሪ ምክልኻል ኣትሌታት እዮም ናይ ማስ ስፖርት ጉዕዞ ብምክያድ ፈሊሞሞ። ውድድር ድሕሪ ምጅማሩ ኣትሌት ሃገራዊት ጋንታ ኤርትራ ኣፈወርቂ ብርሃነን ናህሩ ብምዝያድ ካብ ዓባይ ጉጅለ ተፈንቲቱ ንቕድሚት ተዓዚሩ። ናህሪ ኣፈወርቂ ብርሃነ ንብርክት ዝበሉ ኣትሌታት ግዳይ ምትራፍ ክገብሮም ተራእዩ። ኣትሌታት ንቀዳማይ ዙርያ ኣብ ዝዛዝምሉ ዝነበሩ እዋን ንበላይ ጥላሁን ንምሕጋዝ ዝመጽእ ለሊሳ ኣራርሳ ንናህሪ ኤርትራውያን ደናጉ ክምክት ኣይከኣለን። ንበላይ ጥላሁን በይኑ ክምክት ሓዲግዎ። በላይ ጥላሁን ኣብታ ንብርክት ዝበሉ ኣትሌታት ሓቒፋ ዝነበረት ካልኣይቲ ጉጅለ ኣብ ድሕሪት ኣጽቂጡ ጸወታ የንብብ ነበረ። ካብ በላይ ብተወሳኺ ኬንያዊ ሙተቲ ዳንኤል፣ ዩጋንዳዊ ሊዮናርድ ቺመንግስን ምስዛ ጉጅለ ብምዃን ትኽክለኛ ግዜ ይጽበዩ ነበሩ። ኣትሌት ኣፈወርቂ ብርሃነ ብሞራል ህዝቢ እናተሰነየ ጉዕዞኡ ብናህሪ ብምቕጻል ኣንፈቱ ናብ መዛዘሚ ውድድር ገበረ። ኣብ ከባቢ ቤተ ክርስቲያን ቅዱስ ሚካኤል ንኣፈወርቂ ኣማዕድዮም ስለ ዝረኣይዎ፣ ኬንያዊ ሙተቲ ዳንኤልን ዩጋንዳዊ ሊዮናርድን ንዓባይ ጉጅለ ክውጥርዋ ጀሚሮም። ኣብ ከባቢ ኣዲስ ኣለም ብዩጋንዳዊ ኣትሌት ሊዮናርድ ትቕለስ ዝነበረት ካልኣይቲ ጉጅለ ንመራሒ ናይቲ ውድድር ዝነበረ ኣፈወርቂ ብርሃነ ኣርኪባ ምስኣ ሓዊሳቶ። ኣትሌት ሃገራዊት ጋንታ ኤርትራ ኣፈወርቂ ብርሃነ ተስፋ ከይቆረጸ ምስታ ጉጅለ ተሓዊሱ ጉዕዞ ቀጸለ። ድሕሪ ዝተወሰነ ርሕቀት ዩጋንዳዊ ሊዮናርድ ቺመንግስ ካብ መራሒት ጉጅለ ዘልሓጥ ክብል ጀመረ። ኣብ ከባቢ ኩትሚያ ኣትሌት ሃገራዊት ጋንታ ኤርትራ ዮውሃንስ ገብረገርግስ ንዓባይ ጉጅለ በቲኹ ንቕድሚት ተወንጪፉ። ዓባይ ጉጅለ ብናህሪ ዮውሃንስ ፋሕፋሕ በለት። ኣብ ከባቢ ስጋለት ቀጣን ኢትዮጵያዊ በላይ ጥላሁን ካብታ ንዮውሃንስ ትኽተሎ ዝነበረት ንኣፈወርቂ ብርሃነን ኬንያዊ ሙተቲ ዳንኤልን ዝሓዘት ጉጅለ ተረፈ። ሒዝዎ ንዝተበገሰ ናህሪ ከዝሕል ዘይመረጸ ኣትሌት ዮውሃንስ ገብረገርግስ ንውድድሩ ብ1 ሰዓትን 25 ደቂቕን 25 ካልኢትን ብምዝዛም ብዘይተቓጻጸ ተዓዋቲ መበል 24 ውድድር ፍርቂ ማራቶን ምብራቕ ኣፍሪቃ ኮይኑ ተዓዊቱ። ካልእ ኣባል ሃገራዊት ጋንታ ኤርትራ ኣፈወርቂ ብርሃነ ንወዲ ሃገሩ ዮውሃንስ ገብረገርግስ ተኸቲሉ ካልኣይ፣ ኬንያዊ ሙቴቲ ዳንኤል ድማ ሳልሳይ ኮይኑ ተዓዊቱ። ኣትለታት ፊሊሞን ኣብርሃም፣ ፔትሮ ማሞ፣ ዑቕባይ ጸጋይ ድማ ካብ ሳልሳይ ክሳብ ሻድሻይ ንዘሎ ተርታ ሒዞም ውድድሮም ዛዚሞም። ሕራይ፣ ናብቲ ጸወታ ክንኣቱ፣ ሃገራዊት ጋንታ ኤርትራ ሒዝኩሞ ዝኣተኹም ስልቲ ጸወታ ከመይ ነይሩ? ኣብቲ ጸወታ ከ ደጋጠመኩም ብፍላይ ካብ ናይ ኢትዮጵያ፣ ካብ ኬንያ ኣትሌታት ከመይ ነይሩ? እታ ስልቲ ዝገበርና፣ እታ ዝገበርና ማለት እዩ፣ ንሓደ ካብ ንሕና ሄድና፣ ንዕኡ ሄድና፣ ንሕና ኸኣ ብግሩፕ ኮይና ብትም ኮይና ንዕኡ ሄድና ክንሕዛ ኮይና ኣስራታ ክስኣ ነይራ። ንሳ ዝተግበርናያ፣ ንሽዑ ምስ ኣርኪብና ነቲ ቀዳማይ ሸውዓተ ዕላማ፣ ኣነ ንኽወፅእ ነርቲ ዕላማ። ወፂና ኸዓ እታ ስልቲ ሰሪሕናያ ማለት እዩ። ምድላዋተይ ልክዕ ሓንቲ ወርሒ ተዳልየ፣ ኢንጁሪ ነይረ። ካብ ኦሎምፒክ ኣብ ቶኪዮ ዝተገብረ ብድሕሪ ጥዕና ነይሩኒ። ናይ ጉዳይ ጥዕና ዝከታተል ነይረ፣ ካብ ሓድሽ ዓመት እየ ጀሚረ ጥዕና፣ ምሉእ ጥዕና ረኺበ። ሕጂ ኸኣ እዚኣ ኸኣ ኣምላኽ ሓገዘኒ ኸኣ ተገይራ ማለት እዛ መዓልቲ። ዝሓዘ ኣትለት ዮሃንስ ገብረገርግሽ ካብ ሃገራዊት ጋንታ ኣትሌቲክስ ኤርትራ። ብኣጋጣሚ ኮይኑ እታ ሃገራዊት ጋንታ ትበሃል ካብ ሓደ ግሩፕ እያ። ብሓደ ስለ ንሰርሕ ከኣ ኩልና ካብ ሸሞንተ ሰባት ናብዛ ግሩፕ እዚኣ ከም ትኸውን መሪጽና ማለት እዩ። ብስምምዕ ከኣ ከም ሓደ ሰብ ከይዱ ክውድእ ዝኽእል ወይ ድማ ናይ በይኑ ናይ ተጓዒዙ ናይ ምውዳእ ተኽእሎ ዘለዎ ጌርና ማለት እዩ። ካብኦም ከኣ ኣነ ዝሓሽኩ ነይረ መስለኒ። ከይደ ፈቲነ ኪድ ስለ ዝተባሃልኩ ማለት እዩ። ከይደ ከኣ ኣብ 5 ኪሎ ሜተር ምስ ተረፈኒ ኣርኪቦምኒ ማለት እዩ። ካብኡ እውን ኣይሓዝኩን፣ ኣተንፊሶምኒ ንእሽተይ ማለት እዩ። ብሕጽር ብዝበለ ግን ብምትሕግጋዝ ናይታ ጋንታ እዩ እቲ ዓወት ናባና ክመጽእ ክኢሉ። እቲ ኬንያዊ ብጣዕሚ እዩ ዝስሕብ ነይሩ ማለት እዩ። እሱ ከማን ናባይ ሓዊስዋ። ኣነ ኸኣ በቃ ዋላ ደኣ መሪሐ ይንበር እምበር የሕሊፈ ክህብ ኣይደለኹን ማለት እዩ። እቲኣ ዓወትሲ የሕሊፍና ክንህብ ኣይደለናን። ኣብ 3 ኪሎ ሜትር ምስ ተረፈና ማለት እዩ ንጆን ንዓ ኪድ ገለ ኪድ ኢለዮ ማለት እዩ። ኣነ ኸኣ ኣብ መንጎ ኢትዮጵያን ኬንያን ናይ ንኽልቲኦም ንምቁጽጻር ሰጊረ ማለት እዩ፣ ብናተይ ሓሳብ ማለት እዩ። ከምኡ ሳላ ዝገበርና እታ ዓወት ናባና መጽያ ማለት እዩ። I'll give a round of applause and show support for the winners. ሓፈሻዊ ምድላዋት ናይዛ ሃገራዊት ጋንታ ሕጂ ደይኮነ ሃገራዊት ጋንታ ኢሎም ፈልዮሞም፣ እዚኦም ምሳይ እዮም ኣብ ትሕተይ ካብ ቅድሞም ነይሮም ድስልጥኑ። ግን ሃገራዊ ፌደሬሽን ሃገራዊት ጋንታ ክንፈሊ ኢና ስለ ዝበሉ እሶም ድሓጸይዎም ነይሮም። ካብቶም ድሓጸይዎም ኩሎም ኣብ ትሕተይ ድስልጥኑ ጸኒሖም። ሓደ ንጉሰ ኣብነሶም ጥራይ ካብ ካልእ ጋንታ ጸኒሑ። ሕጂ ሽዱሽተ እዮም መሪጾም ነይሮም። ግን ኣብቶም ዝመረጽዎም ጎይትኦም ክፍለ ቁሩብ ምስቲ ቫለንሽያ ዝጎየዮ ቁሩብ ብቕዓት ኣይነበርኩን ኣግሂዱ ባዕሉ እውን ተዛሪቦም። ሄኖክ ተስፋይ ድማ ቁሩብ ሰዓል ዌልካም ስለ ዝሓመመ ኣነ ከምዚ ኣለኹ፣ ግን ንሃገራዊት ጋንታ ኤርትራ ዘይከውን ዓቕመይ ከበርክት እየ፣ ምስታተ ዋላ ብዞባይ ክሳተፍ እየ ስለ ዝበለ ገለ እሞ እንታይ ደኣ ንግበር ተባሂሎም፣ ካብኦም ዝሓሹ መን ኣለዉ ኢሎም ኣፈወርቂ የእቲናዮ፣ ዮሃንስ ገብረገርግሽ ድማ ኣእቲናዮ፣ ዓወት ሃፍተ እውን ነይሩ፣ ግን ምስ ሁመዲቲ ገለ ዝነበረ ጸቕጥታት ከቋርጽ ክኢሉ ማለት እዩ። ምድላዋትሲ ካብ ቅድም እዩ። ካብ ኣነ ዝበልክዎም ካብ 10 ኪሎ ሜትር ኒኖ ዘሎ ክትሃድሙ ኣለኩም። ቅድሚኡ ክትቃጸሉ ስለ ዝኾነ ሁመዲቲ ኣሎ፣ ጸቕጢ ስለ ዘሎ በይንኹም እውን ሃዲምኩም ከምዚ ኣፈወርቂ ዝገበሮምን በይንኹም ሃዲምኩምሲ ከዋጸኩም ኣይገነ። እቶም ካልኦት ሃገራት እውን መጺኦም ዘለዉ ናትኩም ኣንጻር ስለ ዝኾኑ ምስቲ ተዋሂብና ዘሎ ሕድሪ እንታይ ንግበር? ኣብ ቅድሚ እቲ ሕድርናስ ክንሰዓር የብልናን ስለ ዝበሉና ሃገራዊ ፌደሬሽን ንሕና ድማ እንታይ ንገብር? እስኪ መን እዩ ሃዲሙ ዘድምዕ ኢልና ክስቶ ክስቶ ኢልና ተባሂልና ደሓን ኣፈወርቂ ደሓን ክሃድም እየ ኢሉ። ኣፈወርቂ ዓቕሙ ገይሩ እዩ። ስጋብ መወዳእታ፣ ኣብ መወዳእታ እውን ኣየሕፈረናን። ጆን እውን ነቲኦም እንድሕር ሃዲሙ ሃገራዊት ጋንታ እስኹም ብቕድሚት መጺኹም እሰሩዋ ኢልና። ከምኡ እዩ ስልቲ ነይሩ። ማለት ሸሞንቲኦም ክዕወቱ ኣይኮነን። ቀዳመይቲ ድለ ንሕና እታ ወርቂ መን ኣምጽኣ? ማለት ሃገራዊ መዝሙር ምዝማር ማለት እዩ። እቲ ስልቲ ዝገበርናዮ ልክዕ ኮይኑልና እዩ። በጋጣሚ ኢትዮጵያ ኢና ፈሪሕናዮ ነርና። ዓሚ ዝገበሮ ሕጂ እውን ነቲ ንኣፈወርቂ ከርክቡ ክንደይ እዮም ተቓሊሶም። ግን ኣብ መወዳእታ እሱ እውን ሓሪሩ ተሪፉ ማለት እዩ። ነቲ ዓወት እውን ነቲ ክብርና ሓሊና ማለት እዩ። ኣነ ዕዉታት ብምዃኑ ሃገራዊት ጋንታ ሕጉስ እየ። ከምዚ ክዕወት ኢለ እየ እደሊ ኣነ ማለት እየ። ጽቡቕ ስራሕ ክጽበየና እዩ። ኣብ ካልእ ውድድር ሕጂ እውን ወርልድ ሻምፒዮን ኣለና። ናብኡ ምድላዋትና እዩ። እዞም ዓበይቲ ኣትሌታት ማለት እዩ። ኣትሌታት ደቂ ኣንስትዮ ኣቐዲመን እየን ውድድረን ኣካይደን። 11 ኣትሌታት ድማ ውድድረን ንምክያድ ኣብ መስመር መበገሲ ሕንጻጽ ተረኺበን። እዘን ኣትሌታት ብኣቀላጣፊ ኣትሌት ቶማስ ካርሶን እናተመርሓ ልክዕ ሰዓት 7:10 ውድድረን ፈሊመን። ብናዝሬት ወልዱ ዝምርሓ ኣትሌታት ዞባ ማእከል ካብ ፈለማ ምጅማር ናይቲ ውድድር ኣብ ቅድሚት ወጺኤን ነቲ ጉዕዞ ክቕልስኦ ጀመራ። ንናህሪ ናዝሬት ወልዱ ናይ ዞባ ማእከልን ርግበ ሃብተስላሴ ናይ ዞባ ደቡብን ክጻወራ ዘይከኣላ ኣትሌታት ድማ ዘልሓጥ ክብላ ተራእያ። ናዝሬትን ርግበን ድማ ንነዊሕ ኪሎ ሜተራት ብሓንሳብ ተጓዕዛ። ኣብ ከባቢ ኣዲስ ኣለም ርግበ ንናህሪ ናዝሬት ወልዱ ክትምክት ኣይከኣለትን፣ ንድሕሪት ዘልሓጥ በለት። ናዝሬት ወልዱ ድሕሪ 6 ኪሎ ሜተር ነቲ ውድድር በይና ብሒታቶ። ኣብ መወዳእታ መትሓዚ ዝተሳእና ናዝሬት ወልዱ ንዝነበራ ማህረምቲ ጼራ ንውድድራ ብ1 ሰዓትን 14 ደቂቕን 12 ካልኢትን ብምዝዛም ቀዳመይቲ ኮይና ተዓዊታ። ብዘይካዚ ናዝሬት ወልዱ በቲ ዘመዝገበቶ ግዜ ሓድሽ ክብረ ወሰን ናይ ከተማ ባጽዕ ጨቢጣ። መጀመርታ ነዚ ዕድል ዝሃብኩምኒ የቐነለይ። ውድድር ሓፈሻዊ ጽቡቕ ውድድር ነይሩ። ንባዕለይ ከዓ ኣቐዲመ ከምቲ ተዛረብኩ ማለት እዩ፣ ኣብ ጽቡቕ ቁመና ነይረ። ድሓር ኣብ ዕለት 28 መጉዳእቲ ኣጋጢማትኒ ማለት እዩ። ከምቲ ዶኳትር ተዛረቡኒ ከዓ፣ ምኽንያቱ እቲ ኢንጁሪ ከቢድ ኢንጁሪ እዩ ነይሩ። ንባዕለይ ከማን ተገሪመ፣ ግን ብሓይሊ ኣምላክ ከዓ እቲ ተወጋእክዎ መድሓኒት ሰሪሕለ ደሓን ኮይነ ተወዳዲረ ማለት እዩ። ነታ ናሽናል ሪከርድ ምስባር እዩ ነይሩ ዓላማይ ማለት እዩ። 30 ናይ 10 ኪሎ ሜትር ማለት እዩ ተታሒዙ ዝነበረ ክብሪ ወሰን ናተይ ከዓ ሰይረዮ ኣለኹ ማለት እዩ። እቲ ዝቐልጠፈ ኣብ ኤርትራ 30:20 እየ ሓሊፈዮ። ኣብ 15 ኪሎ ሜትር ምስ በጻሕኩ ጀሚራትኒ፣ ካብኡ ክኸይድ ኣይከኣልኩን። ኩሉ ሰዓተይ ኣብኡ ተባላሽኒ። ግን ወላ ሓደ፣ ምኽንያቱ ኣብ ኩሉ ግዜ ኣብ ኣትሌቲክስ ካብ ዝሓለካ ግድን እዩ መሰናኽል ዘጋጥመካ ማለት እዩ። ሞራል ከይቆረጽኩ ከማ እንዳበልኩ ወዲአዮ። እቲ ናሽናል ኮርስ ሪከርድ ዓሚ ተታሒዙ ዝነበረ ከዓ ሓድሽ ኮርስ ሪከርድ ሰይረ ማለት እዩ ኣብዚ ባጽዕ። ርግበ ሃብተስላሴ ንናዝሬት ወልዱ ተኸቲላ ካልኣይቲ፣ ናይ ደንደን ኒሻን ንጉሰ ድማ ሳልሳይ ተርታ ሒዛ ውድድራ ዛዚማ። ኣትለታት ሙዚት ተስፋይ፣ መርሃዊት ወልዱን ዮርዳኖስ ሃብተስላሰን ካብ ራብዓይ ክሳብ ሻድሻይ ንዘሎ ተርታ ተማቒለን። ውድድር ብጣዕሚ ጽቡቕ ነይሩ። ብዙሕ ተዳልየላ ነይረ። ኣጋጣሚ ኮይኑ ግን ኮርስ ኣብ ቤልጅም ነይርኒ። ምስቲ በረድን ገለን ዝነበረ ከቢድኒ፣ ምስቲ ጭቃን ገለን ማለት እዩ። ቁሩብ ሓይሊ ጎዲልኒ። ኣጋጣሚ ኮይኑ ነዚኣ ተዳልየላ ዝነበርኩ በቲ ዝነበረ ናይ ቤልጅም ድኻም ገይረ ቀንየ እምበር፣ ብጣዕሚ ጽቡቕ ተዳልየ ነይረ። ግን ካልኣይቲ ምውፀይ ብጣዕሚ ሕጉስቲ እየ። ኣብ መወዳእታ ናይ ሽልማት ስነ ስርዓት እዩ ተኻይዱ። ኣብ ናይ ደቂ ኣንስትዮ ሻድሸይቲ ኮይና ዝተዓወተት ዮርዳኖስ ሃብተስላሰ 500 ዶላር፣ ሓምሸይቲ መርሃዊት ወልዳ 750 ዶላር፣ ራብዐይቲ ሙዚት ተስፋይ 1000 ዶላር፣ ሳልሰይቲ ኒሻን ንጉሰ 1500 ዶላር፣ ካልኣይቲ ርግበ ሃብተስላሰ 2000 ዶላር፣ ቀዳመይቲ ኮይና ዝተዓወተት ናዝሬት ወልዱ ድማ 3000 ዶላር ተሸሊማ። ኣብ ናይ ደቂ ተባዕትዮ ሻድሻይ ተርታ ዝሓዘ ዕቑባይ ጸጋይ 500 ዶላር፣ ሓሙሻይ ተርታ ዝሓዘ ፔትሮ ማሞ 750 ዶላር፣ ራብዓይ ተርታ ዝሓዘ ፊሊሞን ኣብርሃም 1000 ዶላር፣ ሳልሳይ ተርታ ዝሓዘ ኬንያዊ ሙቴቲ ዳንኤል 1500 ዶላር፣ ካልኣይ ኮይኑ ዝተዓወተ ኣፈወርቂ ብርሃነ 2000 ዶላር፣ ቀዳማይ ኮይኑ ዝተዓወተ ዮሃንስ ገብረገርግስ ድማ 3000 ዶላር ተሸሊሞም። ዝሓሸ ሎም ዓመት፣ እዚ ኩሉ ኩነታት ኣየር ብተዛማዲ ኣዝዩ ጽቡቕን ዝሓሸን ነይሩ። ክሳብ ሕጂ ካብ ንጎ ኣትሒዝና ማለት ጸሓይ ኣይረኣናን፣ ደመና እዩ። ስለዚ ጽቡቕ ውድድር ከም ተኻየደን ተዛማዲ እውን ጽቡቕ ሰዓታት ከም ተጎየ ርኢናዮ። ስለዚ ብሓፈሻ እቲ ውድድር ኣዝዩ ጽቡቕ ነይሩ። ንዝኽሪ ሰራሒት ፈንቅል ንምድማቕ ኣብ ውሽጢ ከተማ ባጽዕ ካብ ዝተኻየዱ ስፖርታዊ ውድድራት ሓደ ኩዕሶ እግሪ ኣብያተ ቤት ትምህርትታት እዩ። እዚ ብ25 ጥሪ ጀሚሩ 12 ለካቲት መጋረጅኡ ዝዓጸወ ግጥማት ኩዕሶ እግሪ ሓሙሽተ ጋንታታት ናይ ደቂ ተባዕትዮን ኣርባዕተ ጋንታ ናይ ደቂ ኣንስትዮን ብመልክዕ ኣውዲካ ምሕላፍ ጸወታን ኣካይደን። ጋንታ ብድሆ ኣንጻር እምባ ገደም ኣብ ፍጻመ ዝተረኸባ ጋንታታት ደቂ ኣንስትዮን ኮይነን። ኣብዚ ተጻዋቲት ጋንታ እምባ ገደም ምስጋና መንደር ኣርባዕተ ሸቶ ብምምዝጋብ ሱፐር ሃትሪክ ዝሰርሐትሉ ጸወታ ጋንታ እምባ ገደም ነታ ብመንገዲ ፍጹም ቅላዕ ካብ ዮሳን ግርማይ ሓንቲ ሸቶ ዝረኸበት ጋንታ ብድሆ 4 ብ1 ብምርታዕ ዕውትቲ ናይቲ ውድድር ኮይና። ድሒረን ጋንታታት ደቂ ተባዕትዮ ቀይሕ ባሕሪ ኣንጻር ሰምሃርን ገጢመን። ኣብዚ ጸወታ ቀይሕ ባሕሪ ካብ ዩኤል መለስ ክልተ ሸቶታት፣ ካብ ጀማል ሳልሕ፣ ዓለም መሓመድ ስዒድን ልኡል ገብረእግዚኣብሄርን ድማ ሓሓደ ሸቶ ብምምዝጋብ ኣብ ልዕሊ ሰምሃር 5 ብ2 ተዓዊታ። ሶፍያስ ማእከለን ልኡል ገብረእግዚኣብሄርን ንጋንታ ሰምሃር ካብ ስዕረት ከድሕና ዘይከኣላ ክልተ ሸቶ ዘመዝገቡ ተጻወትቲ እዮም። ኣብ መወዳእታ ዕዉታት ጋንታታትን ተጻወትን ዝተዳለወሎም ሽልማት ካብ ኢድ ዝተፈላለዩ ሓለፍቲ ናይቲ ንኡስ ዞባ ተዓዲሎም። ውድድር ሰደቓ ቴኒስ እውን ገለ ካብቶም ኣቓልቦ ኣፍቀርቲ ስፖርት ከተማ ባጽዕ ስሒቦም ዝቐነዩ ስፖርታዊ ውድድራት እዩ። ኣብዚ ካብ 8 ክሳብ 10 ለካቲት ንሰለስተ መዓልታት ዝተኻየደ 60 ግጥማት ዘሳለጠ ውድድር ሰደቓ ቴኒስ 16 ደቂ ኣንስትዮ ዝርከብዎም 62 ዝኣኽሉ ተጻወትቲ ተሳቲፎም። እዚ ካብ ክሊ ዕድመ 12 ንላዕሊ ኣጠቓሊሉ ዝተኻየደ ውድድር ብ12 ለካቲት ኣብ ቤት ትምህርቲ ፈንቅል ብናይ ደረጃ ናይ ፍጻመን ጸወታ መጋረጅኡ ዓጽዩ። ኣካየድቲ ናይቲ ውድድር ሕጽረታት ራኬት፣ ኔትን ኳዕሳሱን ንቁጽሪ ተሳተፍቲ ናይቲ ውድድር ክቕንስ ካብ ዝኸኣልዎ ምኽንያታት ምዃኑ ብምግላጽ፣ ዝምልከቶ ኣካል ኣብ ዝሓጸረ ግዜ ቆላሕታ ክገብረሎም ተላብዮም። ብምኽንያት መበል 33 ዓመት ዝኽሪ ስርሒት ፈንቅል ኣብ መንጎ ሓሙሽተ ንኡሳን ዞባታትን ሓይሊ ኣየር ባጽዕን ናይ ካልኣይ ደረጃ ተምሃሮ ውድድር ማውንቴን ባይክ ተኻይዱ። ኣብዚ ውድድር ደቂ ተባዕትዮ 42 ኪሎ ሜተር ክሽፍኑ እንከለዉ፣ ደቂ ኣንስትዮ ድማ 21 ኪሎ ሜተር ዝርሕቀት ውድድር ኣካይደን። ዕድመ ተቐዳደምቲ ካብ 16 ክሳብ 20 ክኸውን እንከሎ፣ ካብ ዕለት 10 ክሳብ 11 ድማ ኣብ ከተማ ባጽዕ ተኻይዱ። ኣብዚ ናይ ክልተ መዓልታት ውድድር ብወል ነጥቢ ዝተዓወቱ ተቓረብቲ ምስ እንዕዘብ፣ ኣብ ናይ ደቂ ኣንስትዮ ቀዳመይቲ ምስጋና ሙሴ ካብ ሓይሊ ኣየር፣ ካልኣይቲ ፖልያና ፓውሎ ካብ ንኡስ ዞባ ጊንዳዕ፣ ሳልሰይቲ ሳሮን ገብረገርግሽ ካብ ንኡስ ዞባ ጊንዳዕ፣ ራብዐይቲ ትዕግስቲ ተስፋማርያም ካብ ሓይሊ ኣየር፣ ሓምሸይቲ ድማ ህያብ ረዲ ካብ ንኡስ ዞባ ባጽዕ። ኣብ ናይ ደቂ ተባዕትዮ ቀዳማይ ስዒድ መሓመድ ካብ ንኡስ ዞባ ጊንዳዕ፣ ካልኣይ ኣንዋር ዑስማን ካብ ንኡስ ዞባ ጊንዳዕ፣ ሳልሳይ ሃኒ ሓድሽ ካብ ንኡስ ዞባ ጊንዳዕ፣ ራብዓይ ሚላርድ ጸጋይ ካብ ንኡስ ዞባ ጊንዳዕ፣ ሓሙሻይ ያሬድ ታደሰ ካብ ንኡስ ዞባ ጊንዳዕ። ካብ ገዳይም ተቐዳደምቲ ቀዳማይ ሓለፎም ግደይ ካብ ክፍለ ሰራዊት 30፣ ካልኣይ ኢሳያስ ብርሃነ ካብ ፖሊስ ትራፊክ ዞባ፣ ሳልሳይ ካሕሳይ ተኽለ ካብ በዓል መዚ ወደብ። ብጋንታ ኣብ ክልቲኡ ጸወታ ንኡስ ዞባ ጊንዳዕ ጎብለል ክትከውን እንከላ፣ ዝተዳለወሎም ናይ ገንዘብ መዳልያን ዋንጫን ሽልማት ንተሳተፍቲ ጋንታታት ድማ ናይ ተሳትፎ ምስክር ወረቐት ካብ ናይ ክብሪ ዕዱማት ተቐቢሎም። ብምኽንያት ዝኽሪ ስርሒት ፈንቅል ካብ ዝተኻየደ ውድድራት ኩዕሶ ሰኪዐት 3 ኦን 3 ኣብ ከተማ ምጽዋዕ ካብ ኩለን ሚኒስትሪታትን ትካላትን ከምኡውን ካብ ኣብያተ ቤት ትምህርቲ ዝተዋጽኣ ሓሙሽተ ጋንታታት ናይ ደቂ ተባዕትዮ ከምኡውን ሰለስተ ጋንታታት ናይ ደቂ ኣንስትዮ ካብ ዕለት 9 ክሳብ ዕለት 11 ንሰለስተ መዓልታት ኣብ ቤት ትምህርቲ ሰምሃር ብውዕዉዕ መንፈስ ተኻይዱ። እዚ ውድድር ንነዊሕ ዝበለ ዓመታት ኩዕሶ ሰኪዔት ኣብ ከተማ ባጽዕ ብዘይምክያዱ ዓቢ ዕቤትን ለውጥን ንክህልዎ ሓጋዚ እዩ። ኣብዚ ንሰለስተ መዓልታት ካብ ዝተኻየደ ውድድራት 3 ኦን 3 ወይ ድማ ሰለስተ ብሰለስተ ዝተዓወታ ጋንታታት ምስ እንዕዘብ፣ ካብ ናይ ደቂ ተባዕትዮ ቀዳመይቲ ጋንታ ፈንቅል፣ ካልኣይቲ ጋንታ ሳሊና፣ ሳልሰይቲ ድማ ጋንታ ስጋለት ብምዃን ተዓዊተን። ኣብ ናይ ደቂ ኣንስትዮ ቀዳመይቲ ጋንታ ፈንቅል፣ ካልኣይቲ ጋንታ እምባ ገደም፣ ሳልሰይቲ ድማ ጋንታ ሰምሃር ብምዃን ውድድረን ዛዚመን። ብምኽንያት መበል 33 ዓመት ስርሒት ፈንቅል ውድድር ምሕንባስ ሓይልታት ምክልኻል ኤርትራ እውን ተኻይዱ። እዚ ውድድር ንመበል 11 ግዜኡ ብደቂ ተባዕትዮ፣ ንሓሙሻይ ግዜኡ ድማ ብደቂ ኣንስትዮ ተኻይዱ። ዝተረኽበ ውጽኢት ምስ እንዕዘብ፣ ኣብ ናይ ምጽማም ደቂ ኣንስትዮ ቀዳመይቲ ሳሮን ተኽለኣብ ካብ ዓምበርበብ፣ ካልኣይቲ እንቲሳር ስዒድ ብድሆ፣ ሳልሰይቲ ሳምራዊት ሓለፎም ሽዑላ፣ ራብዐይቲ ዛህራ ሑመድ በኒፈር፣ ሓምሸይቲ ነጃት ናፍዕ ሰንጥቕ፣ ሻድሸይቲ ጽግሃና ተስፋይ ካብ ሳዋ፣ ሻውዐይቲ ሳሮን ዳንኤል መኸተ፣ ሻመይቲ ድማ ራሄል ኣረፋይነ ካብ ሓሬና። ኣብ ናይ 50 ሜትሮ ምሕንባስ ደቂ ኣንስትዮ ቀዳመይቲ ሚለን ሃይለማርያም ዓምበርበብ፣ ካልኣይቲ ትዕግስቲ በላይ ካብ ሳዋ፣ ሳልሰይቲ ራህዋ ሃብቶም ካብ ሽዑላ፣ ራብዐይቲ ልዋም ሰመረ ካብ ሰንጥቕ፣ ሓምሸይቲ ሳብሪን ቴድሮስ ካብ መኸተ፣ ሻድሸይቲ ሚለን ፍጹም ካብ ሓሬና፣ ሻውዐይቲ ድማ ሰገን ኣብርሃም ካብ ብድሆ ብምዃን ተዓዊተን። ኣብ ናይ 100 ሜትሮ ደቂ ኣንስትዮ ቀዳመይቲ ክርስቲና ታደሰ ካብ በኒፈር፣ ካልኣይቲ ዮሃና ተስፋይ ካብ ሰንጥቕ፣ ሳልሰይቲ ርግኣ ተስፋማርያም ካብ ሓሬና፣ ራብዐይቲ በቲኤል ዮናስ ካብ ዓምበርበብ፣ ሓምሸይቲ ምስጋና ዕቑቡ ካብ መኸተ፣ ሻድሸይቲ ነዚራ ዑመር ካብ ሽዑላ፣ ሻውዐይቲ ድማ ሳዕድያ ኣሕመድ ካብ ሳዋ ብምዃን ተዓዊተን። ኣብ ናይ ደቂ ተባዕትዮ ምጽማም ቀዳማይ ኣማን ደባስ ካብ ብድሆ፣ ካልኣይ ሲራክ ወልደሚካኤል ካብ መኸተ፣ ሳልሳይ ጀማል ኣዳል ካብ በኒፈር፣ ራብዓይ ኣብርሃም ሽብሩ ካብ ሰንጥቕ፣ ሓምሻይ ሴም ተኽለብርሃን ሽዑላ፣ ሻድሻይ ኑር ሑሴን መሓመድ ሓሬና፣ ሻውዓይ ናትናኤል ደሳለ ሳዋ፣ ሻምናይ ኢሳያስ ገብረክርስቶስ ዓምበርበብ ብምዃን ተዓዊቶም። ኣብ ናይ 100 ሜትሮ ምሕንባስ ደቂ ተባዕትዮ ቀዳማይ ማሕሙድ ዮሱፍ መኸተ፣ ካልኣይ ሳሙኤል ተስፉ ሓሬና፣ ሳልሳይ ኤቨን ገብረህይወት በኒፈር፣ ራብዓይ ዩኤል ሚካኤል ዓምበርበብ፣ ሓምሻይ ዓብዱራሕማን ሱሌማን ሳዋ፣ ሻድሻይ ሃኒባል ገብረማርያም ሰንጥቕ፣ ሻውዓይ ሳሙኤል ሰለሙን ብድሆ፣ ሻምናይ ድማ ሰለሙን ተስፋይ ሽዑላ ብምዃን ተዓዊቶም። ኣብ ናይ 200 ሜትሮ ምሕንባስ ደቂ ተባዕትዮ ቀዳማይ ተመስገን ዮውሃንስ መኸተ፣ ካልኣይ ዜናዊ ተኽለኣብ ብድሆ፣ ሳልሳይ እዝራ ናትናኤል ሰንጥቕ፣ ራብዓይ ፍቕረ የማነ በኒፈር፣ ሓምሻይ ሄርሞን ክፍለ ሓሬና፣ ሻድሻይ ዮውሃንስ ናይዝጊ ዓምበርበብ፣ ሻውዓይ ኣቤል ትኩእ ሽዑላ፣ ሻምናይ ዳንኤል ገብረእግዚኣብሄር ሳዋ ብምዃን ተዓዊቶም። ብጋንታ ደረጃ ዝተረኽበ ውጽኢት ምስ እንዕዘብ፣ ኣብ ናይ ደቂ ኣንስትዮ ቀዳመይቲ ክለብ ዓምበርበብ ብ15 ነጥቢ፣ ካልኣይቲ ክለብ በኒፈር ብ10 ነጥቢ፣ ክለብ ሰንጥቕ ብ10 ነጥቢ ብተመሳሳሊ ውጽኢት ማለት እዩ። ራብዐይቲ ክለብ ሽዑላ ብ9 ነጥቢ፣ ሓምሸይቲ ክለብ ሳዋ ብ6 ነጥቢ፣ ሻድሸይቲ ድማ ክለብ ብድሆ ብ5 ነጥቢ፣ ክለብ ሓሬና ብ5 ነጥቢ፣ ሻመይቲ ድማ ክለብ መኸተ ብ4 ነጥቢ ብምዃን ተዓዊተን። ኣብ ናይ ደቂ ተባዕትዮ ቀዳመይቲ ክለብ መኸተ ብ19 ነጥቢ፣ ካልኣይቲ ክለብ ብድሆ ብ12 ነጥቢ፣ ሳልሰይቲ ክለብ በኒፈር ብ11 ነጥቢ፣ ራብዐይቲ ክለብ ሓሬና ብ8 ነጥቢ፣ ክለብ ሰንጥቕ ብ8 ነጥቢ፣ ሻድሸይቲ ክለብ ዓምበርበብ ብ4 ነጥቢ፣ ሻውዐይቲ ክለብ ሽዑላ ብ2 ነጥቢ፣ ከምኡውን ክለብ ሳዋ ብ2 ነጥቢ ብተመሳሳሊ ሻውዓይ ተርታ ሒዘን ውድድረን ዛዚመን። ፈንቅል ዝነደልካ ብቕዲ፣ ዓወት ዝዓተርካ ብስልቲ፣ ኮንካ ጽላል ሃገር ዋሕስ ተስፉ መጻኢ፣ ትወርድ ትድይብ ብሓሳብ ትደሚ፣ ሎሚ ካብ ማእከላ ትማል። ብምኽንያት ዝኽሪ ስርሒት ፈንቅል መበል 33 ዓመት፣ ፈንቅል ጽኑዕ መብጽዓ ኣብ ትሕቲ ዝብል ቴማ ብዓቢ ጽምብል ተዘኪሩ ቀንዩ። ነዚ በዓልዚ ንምድማቕ ካብ ዝተኻየዱ ንጥፈታት ድማ ሓደ ስፖርታዊ ውድድራት እዩ ነይሩ። ንመበል ታሽዓይ ግዜኡ ካብ ዕለት 8 ክሳብ 12 ለካቲት ክካየድ ዝቐነየ ውድድር ኩዕሶ መርበብ ገማግም ባሕሪ ሓይልታት ምክልኻል ሰንበት ኣብ ሰዓታት ቅድሚ ቀትሪ ብርክት ዝበሉ ኣፍቀርቲ ስፖርትን ዕዱማት ኣጋይሽን ኣብ ዝተረኽብሉ ኣጋጣሚ ብውዕዉዕ መንፈስ ክዛዘም ክኢሉ። ካብ ኣጻድፍ ብድሆ ንማዕበል ፈንቅል ትሪኦ፣ ካብ ኣጻድፍ ብድሆ ንማዕበል ፈንቅል ትሪኦ። ፈንቅል ዘደማዕካ ሓየት፣ ስጋለት ዝኣሰርክ ቅድሚት። ኣሃ፣ ኣሃ፣ ባርዕ ምስ ወላዕክ ፍኖት፣ ባጽዕ መንህብ ኮይና ንሓርነት። ፈንቅል ዝነበርካ መንእሰይ። ንፍጻመ ዝበጽሓ ናይ ደቂ ኣንስትዮ ጋንታታት ሰንጠቕን ሓሬናን እየን ነይረን። ኣብዛ ግጥም ክልቲኤን ጋንታታት ተመጣጣኒ ዝኾነ ብሉጽ ብቕዓት እየን ኣንጸባሪቐን። ነዚ ውድድር ላዕለዋይ ኢድ ሒዛ ዝቐረበት ጋንታ ሰንጠቕ ድማ ነቲ ሓያል ግጥም 3 ብ2 ክትዕወተሉ ክኢላ። ድሕሪ ሃገር ኢልካ ዝጓዘምካ፣ ኣየ ኢልካ ዝዓለልካ። ብባሕሪ ዝሓነንካ ንፈንቅል፣ ከም ዳዊት ንጎልያድን ክነቅል። ዝወደቐ ጅግና ኣብ ከርሲ ማዩ ክዕቅል፣ ዝሳረረ ኣንበሳ ዝባን ከበሳ። በዚ መሰረት፣ ቀዳመይቲ ዝወጸት ጋንታ ሰንጠቕ ተሸላሚት ወርቂ ማዳልያን ዓባይ ዋንጫን ክትከውን እንከላ፣ ካልኣይቲ ዝወጸት ጋንታ ሓሬና ድማ ተሸላሚት ብሩር መዳልያ፣ ከምኡውን ጋንታ ሳዋ ሳልሳይ ደረጃ ብምሓዝ ተሸላሚት ነሓስ መዳልያ ክትከውን በቒዓ። ሰብ ዝረጾ ኣለና ኣልኪ ንበላ፣ ኣለና ኣልኪ፣ ኣለና ኣልኪ ንበላ፣ ኣለና። ነቲ ቃንዛ ቋዝያቶ ከምዛ ቃንዛ ዕድመ ሰብ ተበሊዑ ክመስል ብዋዛ። ነቲ ሕንዚ፣ ነቲ ሕንዚ፣ ነቲ ሕንዚ ልሒሳቶ ከም ብርዚ ንማህደር። ስዒቡ ዝተኻየደ ጸወታ ብቑጽሪ ብርክት ዝበሉ ተዓዘብቲ ብዓቢ ሃንቀውታ ክጽበይዎ ዝወዓሉ ኣብ መንጎ ጋንታታት ሓሬናን ሳዋን ዝተኻየደ ናይ ደቂ ተባዕትዮ ግጥም እዩ ነይሩ። ኣብዛ ጸወታ እዚኣ ክልቲኤን ጋንታታት ብሉጽ ብቕዓትን ጥበብ ኣጸዋውታ ሜዳን እየን ከንጸባርቓ ክኢለን። ካብ ተዓዘብቲ ኸኣ ልዑል ኣድናቖት ኣትሪፈን። ኣብቲ ትንፋስ ዘይነበሮ ሓያል ግጥም እምበኣር፣ ክልቲኤን ጋንታታት ሓሓደ ሴት ብምዕዋተን ዝሰዓበት ጸወታ ሳልሰይትን መፈላለይትን እያ ነይራ። ዝያዳ ተዋሂዳ ዝቐረበት ጋንታ ሓሬና ድማ ብመንገዲ ቆማት ኣጥቃዒኣ ኣንበሳ ጀር ጎይትኦም እናተቐለሰት ነቲ ግጥም ክትዕወተሉ በቒዓ። ኣብታ ግጥም ካብ ሓሬና ኣንበሳ ጀር ጎይትኦም ከምኡውን ካብ ሳዋ ፊልሞን ወረደ ብሉጽ ብቕዓት ብምርኣይ ደሚቖም ውዒሎም። ሓሬና ኣብቲ ንታሽዓይ ግዜኡ ዝተኻየደ ውድድር ንሻድሻይ ግዜኣ ብምዕዋት ጎብለልነታ ከተመስክር ክኢላ ኣላ። በዚ መሰረት ቀዳመይቲ ሓሬና ተሸላሚት ወርቂ መዳልያን ዓባይ ዋንጫን፣ ካልኣይቲ ሳዋ ተሸላሚት ብሩር መዳልያ፣ ሳልሰይቲ ዝወጸት ዓንበርበብ ድማ ተሸላሚት ነሓስ መዳልያ ብምዃን ዝተዳለወለን ሽልማት ካብ ኢድ ዝተፈላለዩ ኣዘዝትን ሓለፍቲ ስፖርትን ተቐቢለን። ሕሉፍና ንገንጽሎ መምህርናዩ ታሪኽ ኣለናልኪ ንበላ ስምና ወቂቡ ክብርህ። ምስ ዓንዴሉ ኣሻኹ ሰገረቶ፣ ንብርካ ኣሚና ከይተሓንገረት ዝወፀቶ፣ ገፈል መፈሉ ሓፂባ ሕምቶ፣ እንሆ ባኑ፣ እንሆ ባኑ፣ እንሆ ባኑ፣ ዓይንና ቋመቶ። ስጉምና ነመዓራሪ፣ ክረምታ ንመርሽ፣ ስምና ከይሕንጠጥ ከይጸሓፍ ብኩርሽ። ሕሉፍና ንገንጽሎ፣ መምህርናዩ ታሪኽ፣ ኣለናልኪ ንበላ፣ ስምና ወቂቡ ክብርኽ። ሕሉፍና ንገንጽሎ፣ መምህርናዩ ታሪኽ፣ ኣለናልኪ ንበላ፣ ስምና ወቂቡ ክብርኽ።